ሰላማት፣ እንታይ ኢና ንርኢ ኣለና? Why are you fighting? This is Uganda, okay? Enter. ሰላም ኣሕዋት፣ እዚ ቲክቶክ ትሪእዎ ዘለኹም ጉዳይ ናብ ዝበኣሰ እዩ ዝኸይድ ዘሎ ማለት እዩ። ሓደ ነገር ክነግረኩም፣ ሰብ ብዘርኦ እዩ ዝዓጽድ ማለት እዩ። እቲ ዘሕዝነካ ነገር ግን፣ እቲ ካብ ኩሉ ናጻ ብሰላም ዝነብር ዝነበረ ዜጋ ንሱ። ኪሮስ ናይ እንዳ ስዋ ዋጣ ጥራሕ እዩ። ኪሮስ ደራፋይ፣ ሙሉእ ደራፋይ ኣይኮነን ንዓይ ባይደው። ምኽንያቱ ኣነ ብጣዕሚ ሙዚቃ ስለ ዝፈቱ፣ ሜሎዲ ስለ ዝፈልጥ፣ ከምኡ እውን እዚኦም ብቻ ይኹኑ። ሰብኣይ ዝበሃል ዝኾነ ሰብኣይ፣ ሰብኣይ ክሪኻ ደም ኢልካ ድሕሪ 6 ዓመት ኣተንፊሰ፣ ድሕሪ 6 ዓመት ቆላሊኒ፣ ቆላሊኒ ሓደ ኢንጂነር። ሰፈይ! ሰፈይ! እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። What's up, what's up, guys? ሃመን ኢኹም? ናይ ሎማዓንቲ ቪድዮና ብጣዕሚ፣ ብጣዕሚ ለዝናንዩን ዘምህሩን ቪድዮታት ሒዘልኩም ተመሊሰ መፅአ እኒኹ። ካባኹም ንፅበ ላይክ ምግባር፣ እቲ ቻናል ተፈቲኹሞ ድማ ሰብስክራይብ ምግባር ኣይትረስዑ። ንኸድ ላ ቪድዮና። ኣሕዋተይ መዓረይ፣ እዞም ኣወዳት ኣሕዋተይ ዕድመን ጥዕናን ይሃብኩም። ወፊርኩም እተው፣ ኣይትተዓንቀፉ። ዝሓዝኩሞ ይማእክተልኩም፣ ጥዕናኹም ይባርኸልኩም። መዲና ኣለም ዘይትፈልጥዎ በረኸት እግዚኣብሔር፣ ሰማያዊ በረኸት ይባርኽኩም። ሓዳር ዘይገበርኩም ሓዳር፣ ውላድ ዘይወለድኩም ውላድ፣ ዘይሰሓቕኩም ዓቢ ሰሓቕ፣ ዓቢ ፍሽኽታ፣ ከምቲ ነዴና ሳራ፣ እንሆ ጠኒስኪ ምስ ተባህለት ሳራ ሰሓቐት ዝብል ናይ ዘለኣለም መዋእል ሰሓቕ ይሃብኩም። እዞም ኣሕዋተይ ትዕርፉሉ ህይወት ይሃብኩም። ካብዚ ዕዳ ዕንድዳ፣ ካብዚ ናይ ኤሮጳ ናይ ጭንቀት፣ ናይ ፋክቱራ ህይወት የድሕንኩም። ካብዚ ናይ ክሮኖፎግደን ህይወት የድሕንኩም። እዞም ኣሕዋተይ መዓረይ፣ እዛ ዓመት እዚኣ ንዓኹም ትኸውን፣ ንዓኽን ትኸውን፣ ኣወዳትኩም ኣዋልድኩም ሓዳር ዘይገበርኩም ሓዳር ትገብሩሉ፣ ዘይወለድኩም ወሊድኩም ከምዚ ናትና ፍረ ብርክኹም ትርእይሉ፣ ብሕማቕኩም ጽቡቕ ትሕጎስሉ ዘመን የምጽኣልኩም። እዞም መንእሰያት ኣሕዋተይ ኣነ ፍትው እየ ዘብለኩም። ኣወዳት ኣሕዋተይ፣ I don't have any words to describe how ግን ሕቶ ዝፈጥረለይ ንዓይ ነይሩ ሓወይ፣ ንሻዕብያ ኣብ ገለገለ ክትነቕፎ እሞ ትጸንሕ፣ ኣብ ገለገለ ካ ትውድሶ እሞ ሕጂ ክልተ ክልተ ይኾነኒ። ዋእ፣ ሜሪ እንታይ እዩ ዝገብር ዘሎ? ማለት ሲ፣ ንዓና ኣብዚ ደረጃ ደውፅናሲ እዚኦም ህግደፍ ዝበሃሉ እዮም። እሳቶም እዮም እቲ ቤት ማእሰርትን ገለመለን ኩሉ ዒራዒሮ 400 ቤት ማእሰርቲ ሰሪሖሞ ዘለዉ፣ ሰብ ድዳጉን ዘለዉ። ተመሊሱ ኸዓ ንዕኦም ድንእዶም ድሕር ኮይኑ ሲ፣ እዛ ነገር ከመይ እያ ትኸውን ዘላ? ገለገለ ኢለ ሓደ ሓደ ግዜ ኣብኡ ግብረ መልሲ ይህበካ እየ። ታሪኽ መድረኽ እዩ። ሕጂ መድረኽ እዩ። ሞጎስ ብመድረኽ ኢኻ ትዕቀን፣ ምሽ? ንኣብነት ሞጎስ ሕጂ ኣብ ሰዓት እዚ ኣማኒ ኢኻ፣ ኣብ ሓደ እዋን ዘማርያ ኦርቶዶክስ ኔርካ፣ ኣብ ሓደ እዋን ኣብ እምነት ጥራሕ ኣተኲርካ ኔርካ፣ ኣብ ሓደ እዋን ናብ ፖለቲካ፣ ናብ ናይ ፍትሒ ምድላይ ኣቲኻ። ሕጂ ንስኻ ሰለስተ ሞጎስ ኢኻ። ሕጂ ንሞጎስ ግለጾ ክበሃል ከሎ፣ ካብ ከምዚ ክሳብ ከምዚ ሞጎስ ዲያቆን ነይሩ፣ ካብ ከምዚ ንክምዚ ዓመተ ምህረት ከኣ ኣማኒ ኮይኑ፣ ኣብ ከምዚ ከምዚ እዋን ከኣ ኣብ ናይ ኤርትራ ጉዳይ ኣተኲሩ ክዛረብ ጀሚሩ። ሕጂ እዚ ሞጎስ ሕጂ ኣማኒ ስለ ዘሎ ትማሊ ዲያቆን ኣይነበረን ክንብል ንኽእል ዲና? ተልና ኣይንብልን ኢና። ሞጎስ ሎሚ ስለ ዝተጋግየ ትማሊ ጽቡቕ ኣይነበረን ክንብል ንኽእል ዲና? ኣይንኽእልን ኢና። ካፍታ ትማሊ ከምዚኣን ከምዚኣን ጽቡቕ ገይሩ፣ ኣብዚኣን ኣብዚኣን ከምዚኣ ከኣ ተጋግዩ። ሕጂ ወዲ ሰብን ታሪኽን ብመድረኽ እዩ ዝዕቀን። ናይ ሻዕብያ ከኣ ልክዕ ከምኡ። ካብ ኣርባዓታት ክሳብ ሓምሳታት ከድና፣ 50 60 እንዳበልና መድረኽ ብመድረኽ ኩሉ ሓሊፍና ናብ ሰውራ ኣቲና ዘመነ ናብ ኢንጂነር ዲኺ? ኖ፣ ኖ። ኣፍታ ካንሸሎኦምሲ ተሳሊማ ክምለስ። እሞ ክትማልእለይ ምሽ? ካት። ዋዛኻስ? ተነኽኒኸ ክመውት። መዓሻ ከስተኪ። ሻይ፣ ማኪያቶ፣ ካፑቺኖ፣ ዝመረጽክዮ። ናብታ ዌተር ከም ዝቐረበትልኪ። እዚ ብፍጹም ክትሓስቦ ዘይብልካ ነገር እዩ። ኦኬ? ድራር ክቕይሮ ክእል እየ። ኦ ማይ ጋድ። ዘይትጸልኦ ተኾንካ ከልቢ ዓረብያ ኢለ ክሰደልካ። መራ ባይ ትትረሪ። መቸም ወዲ ምስ ተጠለመ ናበይ ይኸይድ ትፈልጣ ኢኻ። ፕሊስ ኣይትጥለሞ። ብፍላይ ናይ ኣዕርኹተይ ኣይትጥለሞ። ብሰንኮም ምሸት ምሸት ኣነ መስተ ክሰቲ ይኮንኩ። ቮድካ ክሰቲ ኮንኩ፣ ዊስኪ ክሰቲ ኮንኩ። እቲ ጽቡቕ ነገር ግን ባዕሎም እዮም ዝኸፍሉ። ሃይ ቆፍቃፋት፣ ሕጂ ከዓኒ ብዛዕባ ደረፍቲ ኤርትራን ደገፍቶምን ክንዛረብ ኢና። ሕራይ፣ እዚ ከዓ ናተይ ኣረኣእያ፣ ኣይትሕረቑለይ ፕሊዝ። እዚ ከዓ ናይ ኣወዳት ኤዲሽን እዩ። ንቆርጫጭ ትድግፎ ተኾንኩም ኬፍ ኣለኩም፣ ሽኮሪናታት ኢኹም። መልክዕኩም ከዓ ክትሽኩር መዓት ኢኹም። I know that። እንድሕር ንኣብርሃም ኣፈወርቂ ነፍሱ ይምሓር ትፈትዎ ደራፋይ ትኾይኑ ከዓኒ ፈቃራት ኢኹም፣ ኣፍቂርኩም ትኽእልዎ ኢኹም። ቤዚክሊ ከም ፍጹም ማለት እዩ። ከንስኣየ ሳልሳይ፣ እንድሕር የማነ ባርያ ትፈትውዎ ደራፋይ ናይ ኤርትራ ትኾይኑ ጀጋኒ ኢኹም፣ ቆራጻት ኢኹም። ከማኹም ብዙሕ ሽሕ ወለዱ። ትፈትዎ ናይ ኤርትራ ደራፋይ ተስፋይ መንገሻ ተኾይኑ፣ don't get me wrong፣ ፈትዎ ማለት እዩ ተስፋይ መንገሻ፣ but ተማርሩ ኢኹም። ኩለን ኣዋልደን ከዓ ዝጠልማኹም። So yeah, next time just do better። እንድሕር ትፈትዎ ደራፋይ ዓንዲት ዕቑባይ ተኾይኑ ኸ ኣድነቕቲ ኢኹም። ከመይ ጌርኩም ንጓል ትሓቱ ትፈልጡ ኢኹም፣ ሽኮሪናታት ኢኹም። እንድሕር ትፈትዎ ደራፋይ ኣማኑኤል ሞሞና ተኾይኑ ከዓኒ ሓፋራት ኢኹም። ንጓል ከመይ ጌርካ ሕተትካ ኣይትፈልጡን ኢኹም። So do better። መንግስቲ ሰማይ መንግስቲ መሬት እንዶ ክዕረቑ ኮይኖም እንታይ ፀብሒ ሰሪሕኽያ? ረብዒ እንታይ ክውስኽ? መመሸጥ፣ መመሸጥ ኣምፅልና። እሞ እንታይ ከፊእካ? ኢድካ ክሳዕ ትቆርጥም ዘይበላዕኻዮ። ኣቲ ከም ቀናኒት ከዓ ጨጉሪ እንዳመዘዝኩ ክበልዕ ትንፋሰይ ሞኒቐ ሓዲረ። እንታይ ተካብዶ እንዶ? ሃመማስ እንታይ ገባራይ? ሃመማ? ሃመማ ዳ ቪታሚን D፣ ቪታሚን E፣ ኤነርጂ፣ ካርቦንሃይድሬት። ኣተይ ሃመማ ዝኣተወ ፀብሒ ብሊዕ ክንስ ሃመማ እንታይ ገባራይ ኢኻ ትብለኒ? ስማዕ እንዶ ንስኻ፣ ኣብ ፀብሒ ሃመማ ተኣተወስ ፍሉይ ተኣምር ድዩ? ሕጂ ኣነ ቲታ ኣነ ዶ ናቶም ኤርፖርት ክገብረሎም ኮይነ መዕርፎ ነፈርቲ ሃመማ ክብል ክሰርሕ ደሊኻኒ? እስኪ ኣነስ ሓበሻ ኣይፈቱን እየ። እንቋዕ ሓበሻ ዝፈቱ ኣይኮንኩ። ኣታ እዚኹም ውይ መፈንፈን ኣደድ ደብል በዚ ደለ ዘይገለ ከዓ ተኽሎ ሰኺሮስ ከፈንፍነካ። እስኪ ከይድ ውፃእ ኣለይዋ ኣደድ። ኣታ ዝኸተ ድምካ ዓድኻ እዮም ዘፅልኡኻ ኣብ ዘመንሲ። ወላ ጉራብትኻ ዝነበረ የፅልኡኻ ሕጂ ደኣ። ኣይ ታምላስ። ታሴ ስለ ዝዓበኹ ብዙሕ ነገራት ጎዲሉኒ ኢለ ስለ ዘእመንክዋ ነፍሰይ፣ ብዙሕ ናይ ሓዳር ድሌት ኣይገበርኩን። እቲ ኣነ ዝወልዶ ሰብሲ ከማይ ካይሳቐ ኢለ። ምኽንያቱ እታ ሕልናስ ኣይተሓኻኸተን ነይራ ኣብ ነፍሰይ ነው። እቲ ወደይ ዝውለድሲ ኣደንጊጹኒ። ኣነ እኳ ከምዚ ኢለ ተጸጊመ፣ ናይ ማንነት ጸገም ዘለኒ፣ እሞ ኣነ ተረቢሸ፣ እቶም ዘዕበዩኒ ብቑዕ ኮይነ ዘየዕብዮ ቆልዓስ እንታይ ገበረ ብዝብል እምበር፣ ንሓዳር ምጽላእ ገለ ኣይኮነን። ግንሲ ሓዳር ገይረ እንታይ ክኸውን እዩ ትብለኻ ነው። ባይታታት ከኣ ስኢንካ ኢኻ። ባይታ ዝገበርካ ድሕሪ ባይታኻ ኩሉ ተዳኸመ፣ ተዳሂልካ፣ ኣቦን ኣደን ስኢንካ፣ እቶም ዘዕበዩኻ ኣይሓለዩልካን፣ ከምቲ ዝግባእ ኣይሓለዩልካን። ኣይሓለዩልካን ማለት ሓልዮት ጠፊእዎም ዘይኮነስ፣ ንዘኽታምሲ ከምኡ ይግበር ኢሎም ኣሚኖም። ሰብ ኣቦን ኣዲኡን ተሕፂኦም ሰብ ዘኽታም እዩ። ጥራይ ኣዲኡ ዝሞተቶ ተኸመና ሓሽ። ኣዲኡ ዝሞተቶሲ ኣኩኡ ረክብ፣ ጥዑይ ኣኮ ረክብ። ኣቦኡ ዝሞቶ ሓወቦኡ ረክብ። ኣነ ኩሉ እየ ስኢነ፣ ሓወቦ ስኢነ፣ ብቑዕ ኣኮ ስኢነ። ከምዚ ስለ ዝኾነ እቲ ዝገብሮ ሓዳር ወደይ ከምዚ ኣነ ዝረኸብክዎ ከይረክብ ፈሪሀ፣ ብቑዕ ኣይኮንኩን ኢለ ንነፍሰይ ስለ ዝፈረድክዋ ሓዳር ኣይገበርኩን ማለት እዩ። ክብረተይ፣ ሰሊም ሳልማ እንዲ? ባጦ? መን ክብል? ተመስገን እየ፣ ተመስገን። ኣቡ፣ ተሜ ዓርከይ። ኣታ ተሜ ዓርከይ፣ ኣነ ኸኣ እንታይ ደኣ ኣሎ እዚ ቁጽሪ ብዙሕ ደኣ፣ ብዙሕ ቁጽሪ ደኣ መን እዩ ንዓይ ድውለለይ ገለ ኢለ። ትፈልጥ ኢኻ ምሽ? ብዙሕ ቁጽሪ ገለ ክድወለኒ ከሎ። ዓርከይ ማዕሪ ከመይ ከ? ጽቡቕ፣ ጽቡቕ። ባዕ፣ ማራ እንዲኻ ጠፊእኻኒ። ጠፊእኻኒ ያኽ። ተሜ ዓርከይ፣ ንስኻ እኮ ብሩኽ እኮ ኢኻ ኣብ ገዛውትና። መን ከማኻ? ተመስገን፣ ተመስገን፣ ተመስገን ኣቢልካያ ነርካ ኢኻ፣ እተን ዓበይቲ ደቂ ገዛውትና ገለ። ማራ እንድሕር ቢያኻ ነይረን እኮ። ተሜ ዓርከይ፣ ከማኻ ድየ የለ? እንታይ ክብለካ ደልየ? ብራዘረይ ይመጽእ ኣሎ ናብኡ። ብራዘርካ? ሕጂ ክትቅበሎ ደልየ ኣለኹ። ኣብሽር፣ ኣብሽር፣ እንታይ ጸገም ኣለዎ? ንስኻ እኮ ዓቢ ሰብ እኮ ኢኻ፣ ወዲ ገዛውትና ገለ። መቐበሊ ዝኸውን ኖ፣ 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 ኣታ ኮንካ፣ ኣነ ፋካ ክትፍትነለይ ገለ ኢለ ኣይኮንኩን። ተረዲኻኒ ኣለኻ? ንብራዘርካ ግን ንስኻ ከም መተዓብይቲ መጠን ክቕበሎ እየ። ተበቲንካ ኸኣ ጽቡቕ፣ ማስንዑ። ካብ ድኽነት ትገላገል እምበር ቤላ። ጥራይ፣ ጥራይ መዓስ ኢኺ ጂም? መዓስ ኢኺ ጂም ሓኪም? ድንግል ረኺብካ ትፈልጥ ኣብዚ? ዋእ፣ ላላ፣ ረኺበ ኣይፈልጥን እየ ኣነስ። እ? ረኺበ ኣይፈልጥን እየ። ኣለይ ክጽሕፍካለይ ይረኣኹን። ካብ ኤርትራ ከ ረኺብካ ትፈልጥ? ኣብ ኤርትራ፣ ኣነ ብኤርትራ እኮ ግበር፣ ምስ ጓል ኣይደቀስኩን። ኣብ ኤውሮጳ። እምባ፣ ወዲ ክንደይ ዓመት ዲኻ ወፂእካ? 15 ድያ? 15። ዋ፣ ኣብ ከብቲ ገለ ተወፍራ ነበርካ እንዲኻ ኣብ ዓዲ? ወፍር ነረ ራድዮ ሒዘ። FM ወሊዕካ እሞ ደይተድርፋ። እንደ እዚኣስ። ፈሪሕካ? ከይድ ተባዕ ተባዕ ነረ ዓዳ። ወዲ ኸንካ ዳኻ ፈሪሕካ፣ ካብ መን ፈሪሕካ? እንደ ሽወያ እዘን ኣዋልድ ከ ኣሸንፍ የብላን እየን፣ ብራ ወዳት ደሓን እዮም፣ ወዳት ደሓን እዘን ኣዋልድ እየን ሽወያ ብርትዕ ዝብላ። ከይትምርዓዋ ተኸሲስካ፣ ከይትምርዓዋ ካብ ፈሪሕካ ትኸውን፣ ደይ ከም ኣብ ዓዲ ጓል ተደፊርካ። እሞ ንኣሽኛ ነርና። ንኣሽ ደኣ ምሽዕ እኮ ንኣሽ ነር ምሽን ነው፣ ንእሽተይ ነር። ዋይ፣ ስኻስ ጥራይ፣ ወይነ ጉድ። ኣብ ህይወት ኩሉ ዝቐርበካ ፈታዊኻ ከይመስለካ፣ ኩሉ ዝርሕቐካ ኸኣ ጸላኢኻ ከይመስለካ። እቲ ምንታይሲ፣ እቲ ፈታዊኻ ትብሎ ሓደ መዓልቲ ክፈርሰካን ክጠልመካን ስለ ዝኽእል፣ እቲ ጸላኢየይ ትብሎ ድማ ሓደ መዓልቲ ወዲቕካ ከልዕለካ ስለ ዝኽእል። ሕማቕ ግዜ ከተዓዛዝብ እምበር ክቐትል ኣይመጽን እዩ። ኣብ ህይወትካ ምስትብሃል ከገድሰካ እዩ። ኣየናይ ፈታዊኻ፣ ኣየናይ ጸላኢኻ ክተስተብህል ግዴታኻ እዩ። መምስ ዝመጸ ትኸይድ እንተሊኻ፣ ካብ ንፋስ ዘፍሊ ነገር የብልካን። ህድእ ኢልካ ምስ ነብስኻ ተረዳዲእኻ፣ ዝጠቕመካን ዘይጠቕመካን ፈሊጥካ ክትጓዓዝ ኣብ ህይወትካ ጽቡቕ እዩ። እንተዘይኮይኑ፣ ንፋስ ኮንካ ፊልፊል እንዳበልካ ኣብ ህዋ ክትነብር ኢኻ። ነዛ ነብስኻ ከማን ክትዝክራ ኣይትኽእልን። ንቶማስ ኣነ ከምቲ ትፈልጦ ከም ሰብ ክፈትዎ መዓት እየ። ዝፈትዎ ምኽንያት ከዓ ወዲ ሓቦይ ኣይኮነ፣ ወዲ ሞይ ኣይኮነ፣ ግን ብዙሕ ኣብ ዝተፀገሙ፣ ኣብ ዝተሸገሩ ሰባት ግዜኡ ጥፊኡ ብጣዕሚ ዝሕግዝ ሰብ እዩ። ቅድሚ ሕጂ እውን ንሓንቲ ሓፍትና ኣብ ዝገበርናላ ብጣዕሚ ተሓባቢርዋ፣ ብጣዕሚ ሓጊዝዋ ነይሩ። ኣብ ዩቱብ እውን ምሳና መፂኡ ኣትዩ ኮፍ ኢሉ ምስ ሙሉ መዓልቲ ማለት እዩ። ሶ እቲ ፅቡቕ ክስታዩ ኣብ ቦትኡ ኮይኑ፣ እቲ ሓሳባት ዝሃቦ ክንሪኦ ከለና፣ እቲ ኢንተንሽን ዌል ኢንተንድድ እዩ። ግን እቲ ፀገም እንታይ እዩ? እቲ ፀገም ብዛዕባ ቶማስ ወይ ከዓ ብዛዕባ ሓደ ዘይኮነ፣ እቲ ኣብቲ ናህና ካልቸር፣ ኣብቲ ናህና ሶሳይቲ ዘለና ኣተሓሳስባ እዩ። ኣብ ሲንግል ማም ክመፅእ ከሎ ኩላህና እንታይ ይመስለና? በቃ ፀጊበን፣ በቃ ከምዚ ኮይነን ዝዓይነቱ ኣተሓሳስባ እዩ ዘለና፣ which is very very sad። ምክንያቱ ሲንግል ማም ክትከውን ኢላ ትመርፆ ጓል ኣንስተይቲ ክትህሉ ኣይትኽእልን እያ። ኣነ ወላ ቆልዓ ይሃልወና፣ ነዛ ነብሰይ ከቢድኒ ኣሎ። ሳምታይምስ ንሰብኣይ ይናፍቆ። ብካልእ ተፋትሓኩ እንታይ ጢጥ ክትብል ከላ ገለ ትዕረ ወይ ገለ ነገር ምሻሎ። ሕጂ እታ ሲንግል ማም ትኸውን ደላ መጀመርታ ሲንግል ማም፣ ፕራውድ ሲንግል ማም ክትብል ከላ ሲንግል ማም ብምዃና ኣይኮነትን ሕጉስቲ። ሲንግል ማም መን እያ እሞ? ንሕናስ ኤርትራውያን ኢና። ኣብ ካልቸርና፣ ኣብ ባህልና ሲ እታ ዝዓበየት ነገር፣ እታ ዝበለፀት ነገር ተማሂርና ንዓቢ ኩላህናስ እንታይ እያ? ሓዳር እያ። ሓቀይ? ካብ ዲግሪ ንላዕሊ፣ ካብ ማስተርስ ንላዕሊ፣ ካብ ሎቶሪ ንላዕሊስ እንታይ እያ? ሓዳር እያ። ሓደ ሓደ ፀሓፍ ኣብዚኣ። ከማይ ክንታ ዓቢኸን። እቲ ፕራዮሪቲ ናይ ላይፍ ጓል ኣንስተይቲ ሓዳር እንድሕር ዘይብላስ ዳርጋ ህይወት ዘይብላ እያ። ቆልዓ እንድሕር ዘይብላስ ዳርጋ ህይወት ዘይብላ እያ። ኣይኮነን ድዩ? Thank you። እዚ ተማሂርና ኢና ዓቢና። ስሕሉፍ ሓሊፍዎን ኣብዚ ነይረን ደቂ ኣንስትዮ ዝወለዳ ገለ ኣነ ኣይትውለዳ ፅንሓ፣ ቃል ኪዳን ፅቡቅ ጌርከን ስጋዕ ተኣስራ ፅንሓ ኢለየን። ካብ ዝኾነ ውለዳ ኢለን ዝጉስጉሳ ነይረን። ነዚኣተን ግደፋ ዝበለን ሰብ የለን። ነዚአን ወፂኡ ወዲ ተባዕታይ ካብ ዝኾነ ውለዳ ኣይትበለአን። ሓዳርን ውላድን ድሕሪ ሓዳር እዩ ውላድ ዝመፅእ። እዚ እዩ ክብርታትና ኢሉ ተዛረበ የለን። ኣነ ግን ስርዓት ጌርክን ተፀበያ፣ ወዲ ገዛኽን ኣይተምፅኣ ስለ ዝበልኩ ግን ክንደይ ወርደት ይመፅኒ። ሕጂ እንታይ ደርኢ? እቲ ባዕልና እውን ኮንፊውዝ ኢና ኮይና ዘለና። እቲ ኮንፊውዥን ከዓ እንታይ እዩ? ሓንቲ ጓል ኣንስተይቲ ሲንግል ማም ክትከውን ከላ ብዝተፈላለየ መልክዓ ትኾን። ሰብኣያ ክሞታ ይኽእል፣ ክገድፋ ይኽእል፣ ክትገድፎ ትኽእል፣ ኣቢዩዝ ገይርዋ ክኸውን ይኽእል፣ ብፅጋባ እውን ክኸውን ይኽእል እዩ። ኣብዚ ሲንግል ማም ክንብል ከለና ብዙሓት ዓይነት ሰባት ኢና ንዛረብ ዘለና። ኣነ ክምርዓው ተኾይነ ሓውላል ሰበይቲ ድለለ። ሓውላል ሰበይቲ። ዋ። ያ። ኣንታ ናይ ብሓቂ እባ ኢኻ ሓሚምካ ዘለኻ። ወለከ ሓውላል ክንዲ ጥዒቲ ትምነስ ሓውላል። ናይ፣ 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 ስለምንታይ ከምኡ ኢልካ ደይትብለኒ? ሕራይ። ንዓይ ድያ ትጥምት ደላ፣ ንኻልእ ወዲ ትጥምት ኣላ ኢለ ኣብ ዓይና መታን ክውዕል ሓውላል ጓል ደለየለ፣ ኦኬ? ሓውላል ሰበይቲ ደለየለ፣ ኦኬ? ያ፣ ያ፣ ያ። ስኻስካ ብነብሱ ልዕሊ ኩሉ ኸ ቁሩብ ጣጥ ትጠርጥ ክትኮን ኣሎ። ያ፣ ጣጥ። ትጠርጥ ክትኮን ኣለዋ። ኣንታ እዚሲ ሱቕ ኢልና ኢና ሓውና ንብሎ ዘለና እምበር፣ እቶም ጸዓዱ ገለ ገይሮምሉ እዮም። ብልግነት ኣነ ድሒዘካ፣ እወ። ንዓይ ክትወፈየለይ ሒዘካ፣ ኦኬ? ሕጂ ሰሚዕካ ኣለኻ? ከምዘን ዝብለካ ዘለኹ ጓል ድለየለይ፣ ኣነ ሓዳራ ይገብር፣ ናብራ ይገብር። ሳዕስዒትካ ትፈቱ ክትኮን ኣለዋ። ሳዕስዒት፣ ሳዕስዒት፣ ና፣ ዲና ሳዕስዒት፣ ዳንስ፣ ዳንስ ትፈቱ ክትኮን ኣለዋ፣ ኦኬ? ሕራይ፣ ኦኬ? ሕራይ፣ ሕራይ። ያ፣ ያ። ኣነሲ እቲ ሓውላልን ጠራጢትን እየ ጸሊኤ ዘለኹ እምበር፣ ጓል ምምጻእ ሽግር የብሉን። ደሓን፣ ደሓን ድለይ፣ ኣብዚ ዓዲ ጎደቦታት ገለመለ ከምኡ ድለይ፣ ተድማዊትኩም ከምኡ ድለይ፣ ኦኬ? ጉድባይ፣ ጉድባይ። ስለምንታይ ጠራጢት ክትከውን እሞ? ኣነ ከምኡ ደስ ይብለኒ፣ ሰባት ከይጥምትዋ መታን፣ ኦኬ? ዳኸደት ጣጥ፣ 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 ኦኬ? ኦይ፣ ምሕረት የውርደልካ። ጉድባይ፣ ጉድባይ። ጉድባይ፣ ጉድባይ። ቸኮላታ ሂበካ ዶ? በጊዕ ኣምጺና ቸኮላታ ወሲድና። ዘ ሴም፣ ዋይ። ዘ ሴም ኮይኑ ባላንስ መጺ ማለት እዩ። ቸኮላታን በጊዕን ሓደ እዩ፣ ዘ ሴም ዋጉ። ያ። ቸኮላታን በጊዕ ሓደ? ያ፣ ዘ ሴም። ጉድባይ። ዋ፣ በየን ተራኺቡ? ጉድባይ፣ ጉድባይ። ኣነ ገበን ሓወይ ብሩኽ ወሪዱ ኣሎ ምሽ፣ ወላ ሓንቲ ታሕታት ዘርኦም እዩ፣ ኣነ ጉዳይ ኣይኮነን። ዋ፣ ኣነ ሓንቲ ግበርኩዎን፣ ዝወዲ ሓንቲ ግበርኩዎን፣ ኣነ ሓወይ ኢኻ። ኣንኪስካዮ እንዲኻ። ኣንኪስካ ኣይኮንካ፣ ተለኪምካ ተለኪምካ ከይትለክመና ኣነ፣ ፍሊሞን ኣነ ይፈልጠካን እየ፣ ገርመካ። ዋ። ዋ፣ ባዕልኻ ኣጆኻ ክትብሎ ጸኒሕካሲ። ኣይበልኩዎን ኣነ። ክገርመካ፣ ኣነ፣ ኣይ ቲንክ ወዲ ሓፍተይ ኮይኑ ይስማዕ ኣሎ ዝወዲ። ዋ። ብጌጋ ኣነ ኣይኮነ፣ ርእይኒ ይፈልጥ እዩ ክገርመካ እምበር ኣነ ምናልባት ጌጋ ከይትፈጽም ሓወይ ወረግ ገዛ ከይትፈጽም። ጋንግስተር ኢኻ ትብሎ፣ ተረዲእካ ድዩ እንታይ ትርጉም ጋንግስተር? እንታይ ድዩ ሰሚዕኒ ደኣ? እንግሊዝ እኮ እየ ተቐመጠ ኣነ። እዋ፣ እሞ ኣነ ግን ዝገርመኒ ኩላትኩም ቱታ ትብሉ ኣለኹም። ኣታ ምስ ከደሳታ ተንፊስና ድሌትካ ተዛረብ መጸካ ሕጂ። እዋ። ኣቦይ በቃ ፈሪሕካ ድሌትካ እንዲኻ ሓቢጥካ ጣዕ ከይብለካ። ተሓንጣጢ ጉንገይቱ። ኣይ፣ ናይ በሎ፣ እቲ ሽም፣ ዋላ እቲ ሽም ይደፍራካ ብሎ፣ ናይ በሎ፣ ማለት ጋንግስተር፣ ለዋ ጋንግስተር። ለዋ ጋንግስተር ክልል እታ ጥይት ሒዞም በርዓድ ኢሎም ዝበሃል ልዑል። ዋ፣ ኣይኮነ፣ እንታይ ድዩ እቲ ሽም? ንሓበሻ እኳ እዩ፣ ስለ ንንብቦ ንሕና ለዋህ ብሉኻ። ሕጂ እንግሊሽ ኣይንብብዎን እዮም። ተረዲኻ እንዶ? ነቶም እንግሊሽ ጣዕ፣ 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 በርዓ፣ በርዓ። ኣባና ግን ኣረዳድኡኻ እዮም። እንታይ ጸገምካ ብሉኻ። ሕጂ ጸገም እስኻ፣ እዋ፣ ኣንታ ኤልሳ ከይትግንግወና እምበር ብዙሕ ዘረባ እዩ ዘለዎ፣ ገርሞም፣ ብዙሕ። ክንደይ ሃባታ ናይ ሽጋራ ተባሂልና ክንደይ ሂብና ሂብና ክገርመካ። ተዋሪድና ወይ። ዘለና። ኢዳ። ኣብ መገዲ? እዋ። ደሓን ፈልጦ እንዲና ኣብዚ ደሓን። ከመይ ትነብሩ እኳ ዘይርዳእኒ። እንታይ ዝበሎ እምበር? ንካርማ ኣፍቂርዋ። ሓንቲ ካምራ ትበሃል ኣላ ምሳና ኣብዚ ክገርመኩም ነዊሕ ዓመት ዝጸዓረ ፈትይዋ ኣሎ ክገርመኩም። ያ፣ ምስኪና። እወ ሕጂ፣ ኩሉ ግዜ ሳሚ ኩሉ ግዜ ይብለካ። Beautiful flower, see all people, but one boy bring flower እንታይ ማለት እዩ? Exactly. ንዕምባባ ኩሉ ሰብ ይጥምታ፣ ግን ሓደ ካብ ቀንጣቢኣ ኣብሉኻ። The cat is under the table. ኣንጭዋ ንሕና ናይ ጓሓፍ እየን ዝርከብ ኣብዚ እንግሊዝ ብሩኽ ዘርኢ። ሕጂ፣ ዓው እስከ በል፣ ዓው። ሕጂ ዓው ኢለ ኣለኹ። ብራዘረይ፣ ካርማ ናተይ ኣነ የፍቅራ እየ። ብዘይ ናብኣ ክነብር ኣይክእልን እየ። ነብሰይ ክሕነቕ እየ። ኣነ ከጥፍእ እየ ነብሰይ። ተሓታቲ ደሓን ዲኻ? ተረዳ። ኣይኮነን ከ ኣነ ክሕነቕ እየ። ኦሮማይ። ዋ፣ ጽናሕ፣ ኣይትሕነቕ ዲኻ ብሩኽ ዘርኢ? ኣይትሕነቕ ዲኻ? ብሩኽ፣ ሓንሳብ ኣይሕነቕን እዩ ቆልዓ። ክተርፍ ኣለዎ። ተኣለፍ ሊሞ። ያ፣ ካርማ ናተይ ክትኮን ኣለዋ። ካርማ ናተይ ዘይኮነ ኣነ ክሕነቕ እየ በቃ። እሳ ጥራይ ዋ፣ ግን እንተ ሕማቕ ነዚ ጸብጸብ ብሩኽ ዘርኢ። ኔበሎ፣ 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 ሞት ኣይተምጽእ ብሩኽ ዘርኢ። ዋ፣ ኣንታ ኔበሎ ብሩኽ ዘርኢ፣ ሞት ኣይተምጽኣኒ ብሕልሚ ሕጂ ክሕነቕ እየ መርገም ጽሩይ እያ፣ ክፈርህ መዓት እየ፣ ኔበሎ ሞት። ዋ። እሺ፣ በቃ፣ እቲ ሞት ክንገድፎ ተኾይና እኮ ንካርማና ከተረድዋ ኣለኩም። እዛ ሰብ እዚኣ ኣይትሰምዐኒ፣ ኣነ ክንደይ ግዜ ብውሽጢ ደው ኢለላ። ሪኻ ቃንዛ ኣለዎ፣ ኣንታ ፊልሞን ንዓ ግደፍ። ኦኬ፣ ስምዓ እንዶ ዝሓወይ። ኢሊ ብሎክ ኢልካ ስለምንታይ ሓወይ ትብለኒ ኣለኻ? ኣብ ሓውኻ ብሎክ ይብለካ እዩ? ዋ፣ ከምኣ እኮ ኣብ ሰበይትኻን ሃገርካን እኳ ከመይ እንድያ፣ ግን ናይ ፊልሞን ግን ማዕረ ክንደይ መወዳእቱ ስለ ዘይሰማዕክዎ እየ እምበር። ሓበሻ ወዲ ተባዕታይ ሰጥ ኢሉ ወሊዱ ደቁ ዝዕቢ ካብ 100 ሰለስተ ፍረ እዮም ክነግረኩም። ካብ 100 ሰለስተ ፍረ ብፍላይ ነጊረኩም እየ ኣነ። ብፍላይ እዚ መሽኳት ትግርኛ ዝበሃል ወዲ ብለኩም ኣለኹ ኣነ። ክንደይ እዮም ውሑዳት ኣለዉ። እወ ውሑዳት ኣለዉ። ስነ ስርዓተኛታት ወላ ኸማን ምስ ብዙሕ ውረድ ደይብ ሓላፍነት ተሸኪሞም ተጸሚሞም ደቆም ዝዕብዩ፣ ንደቆም ህይወት ዝኸፍሉ፣ ንደቆም ኢሎም ዝጽመሙ፣ ንደቆም ኣብ ዘብጽሑ ደረጃ ዘብጽሑ ጀጋኑ ደቂ ተባዕትዮ ኣለዉ። ኣብ ርእሰይ ሳዕሪ ብቆለሎም። ነዚኦም ብጣዕሚ እየ ዝፈትዎም፣ ዘኽብሮም ከምቲ ኩሉ ግዜ ዝብሎም። ከምዚ ትግርኛ ዝበሃል ወዲ ግን መሽኳት፣ መዋዕልቲ ንስቲ፣ ደርባይ ደቁ፣ ሃዳሚ፣ ኣብ ኩናት ሃዳሚ ሃዲሙ መፂኡ ኣብዚ ከዓ ወሊዱ በቃ ካብ ደቆም ኣብ ናይ በረድ ፍሪጅ ተሓቢኦም እኮ እዮም ንዓዲ እንግሊዝ ካብ ፈረንሳ ንዓዲ እንግሊዝ ንክሳገሩ ደቆም ገዲፎም ካብ ደቆም ክሃድሙ ኣብ በረድ ነቂፆም ዝፀንሑ ሰባት ከም ዘለዉ ትፈልጡ ዶ? ኣነ ኣሽማት ከይተረፈ። ሓንቲ ለባም ፈቃር ጥዕይቲ ኣፍቃሪት ኣብ ህይወትና እንከላ ዝበዝሐ ግዜ ደቂ ተባዕትዮ እቲ ዝግባእ ክብሪ እቲ ዝግባእ ፍቕሪ ኣይንባን ኢና፣ ኣይንርዳእን ኢና። ኢኖ ካባና ምስ ተፈለየት ኢና ክሳብ ክንዲ ምንታይ ዋጋ ከም ዝኸፈለት ነቲ ፍቕሪ ክተስርሕ ዝርዳእና። ሶ ፕሊስ እታ ምሳኹም ዘላ እስከ ኣስተውዕላ፣ እስከ ረእይዋ ክሳብ ክንዲ ምንታይ ዋጋ ትኸፍል ኣላ ነቲ ፍቕሪ ነቲ ዘሎ ሪሌሽንሽፕ ንክተስርሕ እስከ ረእይዋ። ድሕሪኡ ኣንደርስታንድ ግበርዋ። ምስ ኣስተውዓልኩምላ ኢኹም ኣንደርስታንድ ክትገብርዋ። ምስ ተረዳእኻዮ ኢኻ ከዓ ንሰብ ከዓ ዝግብኦ ነገር ክትህቦ ትኽእል። ኩሉ ሰብ ከዓ ዝርድኦ ሰብ እዩ ዝደሊ። ኣንደርስታንድ ምስ ገበርካያ ምስ ተረዳእካያ ድሕሪኡ ዝግባኣ ፍቕሪ፣ ዝግባኣ ሓልዮት፣ ዝግባኣ ክብሪ ንክትባ ቀሊል ይኸውን ማለት እዩ። ከምዚ ዓይነት ኤክስፒሪየንስ ኣለኩም ዶ? ካባኹም ምስ ተፈለየት ወይ ካባኹም ምስ ተፈለየ ዋው ጥዑይ ሰብ ባይ ነይሩ፣ ዝግብኦ ነገር ባይ ሃብክዎን፣ ዝግብኣ ነገር ባይ ሃብክዎን ኣው ኢልኩም ተጣዒስኩም ትፈልጡ ዶ? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ሰባት ከዓ ሸር ግበርዋ ነቶም ሓሳባት መታን ከቐምጡ። I love you all. Peace and love. ፊልም ሰምዓ ኣለኻ ዲኻ? ኣነ ኢለያ ድንግል ዲኺ ተበልኳስ ድንግል ኣይኮንኩን ኣብ ኣዲስ ኣበባ የጥፍኦ ኢላትኒ። መዓስ ኣነ ከምኡ ይብልኒ ትፈልጥ ሃፊለ። ሳዊት። ሰገን ወሰገን ኣነስ እንዲ ኣብዚ ቲክቶክ ተቋሪፁ ድመፃኒ ሸላሲ ሓቂ ዲ ሓሰብ። ናይ ደሓን ናይ ሸላ ሸላ እንድዩ ናታ ሕቶታይ ዝበሃል ግበር። ሸላሲ እብል ነይሩ እሱ ሓቂ ዲ ሓሶት? ናይ ሓሶት እዩ። ኣይ ኣይወዓሎን። ብኸመይ ሓሶት? ኣነ እቲኣ ነፍሰይ ኣነ ይኮንኩ እንድየ። እዋ እሞ እቲ ነብሱ ንሱ ይኮነ እንድዩ። እሞ ንሱ ስኺሩ ስቕ ኢሉ እቲኦም ንዓይ ዝፀልኡኒ ደዊሎም ፀርፍዋ ከምዚ ከምዚ በላ ብሎ ነይሮም። ብልክዕ ከምኡ እንተልካ ከዓ ንፍቕሪ ሕራይ ክትብለካ ብልዎ ነይሮም። ተረዋ። ሰሚዕና ሰምዐት እዝኒ። ሓሶት እዩ። I swear God ኣነ ናብ ቢልዮነር ሰብኣያ ክኸድ ደለ ዘለኹ ምኻድ ምኻዱ ናብ ቢልዮነር ምኻድ ሕሸኒ ሰሊ ኣኪበ መፅእ። እዚ ካርማሲ ስምዕ እንዶ ሕጂ ዝደሓን ፊልሞን እዝንኻ ዋላ ሰገን ሰገን። ኖ ኖ ኖ ኖ፣ ካርማ ዘረባ ከወዳኹም ክሸን ኢለ ከይደ ኮነ። መን እቲ ድንግል ክዝወሰዶ ንገርዋ ንገርኒ። እስኺ ስምዕኒ ሓቢብቲ፣ ንዓኺ ሓቲተኪ ኣነ ድንግል ኣይኮንኩን ኢልክኒ። ንዓይ ሓቲትክኒ ኖ ኣነ ድንግል እየ፣ ኣነ ድንግል እየ ኢለኪ። ኖ ድንግል እየ ኣይበልክን፣ ኣይትሓስዊ። ኣነ ድንግል እየ እሞ። ንስኺ ድንግል ኢኺ? እወ። ሓሳዊ። ብእውነት ኣነ ምስ ወዲ ደቂሰ ይፈልጥን እየ። ዋ ኣቲ ካርማ ኣብ ኩሉ ዲኺ ሰፕራይዝ ትገብርና? ኖ ኖ፣ ኣነ ምስ ወዲ ደቂሰ ይፈልጥን እየ ኢለካ። ምስ ወዲ ደቂስክኒ ዲኺ ሓቢብቲ? ዋ ኣቲ ካርማ በጃኺ እግዚኣብሄር ኣባኺ በፂሑ ሕጂ መልሓስ ከይወፅእ። ዋ ፅቡቅ ነይሩ፣ ንኩልና ከማን ግግብርና ይብና ምኸደ። ዋ ኣቶ ዋ። መልሓስ ከይወፅእ ዳ መልሓስ የብሉ እንዲ። ኦኬ በል፣ ድንግል ጓል ኣንስተይቲ ከመይ ትፍለጥ? ትኹለል። እንታይ ትኹለል? ከምኡ ትኹለል ይበሃል ኣሎ ምኹላል። ኣምሕልያ ሰጎ ኣነ። ኦኬ ድሓን። ወዲ ድንግል ምዃኑ ከመይ ጌርካ ትፈልጦ በሊ? ንጓልሲ ትኩለል፣ ወዲ ተባዕታይ ከ? እሱም ይኩለል ይኸውን። እንታይ ፅርሃ ድሽሙ ዋላ ካርማ? ኣፅበህት። መን? ኣብረ። ስኢልካ ኢኻ ንስኻ። ንዓናይ ምሳይ ገዛ ሕደር። ደሓን ካልእ ግዜ። ተሰኪፍካ ማለት ድዩ? ንዓናይ ምሳይ ከመይ ዝበለ ድራር ከድረካ እዩ? ደሓን ደሓን ካልእ ግዜ። እንታይ ማለት እዩ ካልእ መዓልቲ ኢልካ ኸ? ኣታ ዓምና ካልእ ግዜ ምሕዳራ ኢላ ንገዛ ምምጻእ ኣይተርፋን እንድዩ? ሽዑ ምሳኺ ክሓድር እየ። ስኢልካ ኢኻ ንስኻ። ግን ነብሰይ ቅርብ ትብልኒ ኡይ ክብል እየ። ኡይ ከባለካ እየ። ኣንታ መን ደኣሉ ዜና ክገብረለይ ዘይፈለጥክዋ ከኣ እዛ ቴሌቪዥን። ፋዘር ከመይ ውዒልካ? ከመይ ውዒልካ ዝወደይ? ምጻእ እባ እሞ ገዛ ሰብ ደሊካ ኣሎ። መን እዩ? የለን በሎ። ሕጂ ደኣ ኣብ ርሑቕ እንድየ ዘለኹ፣ ከመይ ገይረ ክመጽእ? ሕራይ እሞ የለን ክብላ፣ ንዓኻ ዝደለየት ጓል መጺኣ ነራ። ሄለው፣ ትሰምዓኒ ኣለኻ? ሄለው። መጺአ እኮ ፋዘር። ስልኪ ዲኻ ሒዝካ? ከይርብሸካ በል ኣብቲ ደገ ክወጽእ። ንዓ ምሳኻ እንድየ ዘዕልል ዘለኹ። እንተ እዋንካ ደኣ መጺኻ ኣብ ርሑቕ እየ ዘለኹ ደይበልካንን። ፕራንክ እዩ። እታ ጓልከ ደኣ ኣበይ ኣላ? ንሱ እውን ፕራንክ እዩ ዝወደይ። እንካ በል ዜና ግበረለይ። ቧእ፣ ዜና ቀይረልካ ኢልካ ኢኻ ካብ ርሑቕ ጸዊዕኻኒ። ሕጂ ንላለ ስምኪ ደሊና፣ ደሊና፣ ኦኬ። ኣሃ፣ ዲኖ በለኒ፣ ደሊና እንዲ ስመይ ዲኖ። ብደዱ ዝጅምሩ ኣስማት ናብ ዲኑ፣ ዳኒ፣ ዳይሞንድ ገለገለ ኢለ ከፅውዕ ብዙሕ ክሳይ የብለይን፣ ሶሪ። እዛ ዲኑ ትብል ስም ከማን ተትቕይርያስ ንዓይ ደስ ምበለኒ ይብል። ኣብ ዋላ ዲኑ ኣሊ ኖርማል ዕባይ ሰመጃና እንደገበርያ ኖርማል እንዲ እንታይ እሞ ዝዳ። ይሄ ደኣ እቶ ኣቦይና ኣዴን ዘጠመቑኒ ስም ገዲፈ ደኣ ዓባይ ስመጃና። ኩሉ እሱ እኮ ሓደ እዩ ዘሎ፣ ብሓንሳብ እኒኦ ዘሎ። እሞ ናይ እንታይ ድመስልኪ? ከምዚ ንኣብነት ሕጂ ሲ ካብ ደሊና ናብ ዲኑ ገለ ክተምፅኦ ከለኽስ ዲኑ እንታይ እዩ ማለት እዩ? ዲኑ፣ ዲኑ። ዳርጋ ናብ ድሙ ገፁ ዝፀረየ ስም ሒዝካ። እንድዒ። እታ ካልኣይቲ ደሓን እዚኣ ሰሚዐካ ኣለኹ። እታ ካልኣይቲ ከ እንታይ ኣለካ? ኣታ ማታፋከር ኢለካ ኣለኹ ኣነ። ኣታ ግደፈና ኣሎ። ኣታ ምስ ኣፈወርቂ ኢኻ ትዛረብ ዘለኻ፣ እስካ ትዛረብ ዘለኻ ይመስለካ? ያ፣ ኪድ ኣነ ኸዓ ወዲ ዘሩ እየ ዝዛረበካ ዘለኹ። ኣይትበል፣ ኪዱ። ስማዕ። ሒዛ ኮን ኣንቲኣ ትሕግዛ። እታ ስራሕ ኣትሪካ ሃሩር ኣይትበል፣ ስራሕ ስኾን። ሎቅማጽ ኣይትበል። ዋ፣ ሎቅማጽ። ሎቅማጽ ኣይትበል። ኣነ ሎቅማጽ፣ ሎቅማጽ ኣይትበል። ሱቕ በል፣ ሱቕ በል። ኣነ ዝገርመኒ ንበዓል ዕምበባ ጽናሕ፣ ሱቕ በል፣ ሱቕ በል ከይትዋረድ፣ ምሳይ ትዛረብ ከይትዋረድ። ኣነ ይብለካ ኣለኹ፣ ወዲ ዘሩ ሰሪቐ በሊዐ ኣይፈልጥን፣ ኣነ እዚኣ እያ ዘላ። ከይትዋረድ ኣፈወርቂ እያ ኣነ፣ ከይትዋረድ ሱቕ በል። ኣነ ከዓ ወዲ ዘሩ እየ። ሎቕመጽመጽ ኣይበል። ኖ፣ ኖ፣ ደሓን፣ ሱቕ በል ሕጂ፣ ኣፍካ ሓዝ ብዛዕባይ። ኣነ ተገቲረ እኮ ይዛረብ፣ ካሜራ። ኣፍካ ሓዝ ብዛዕባይ፣ ኣፍካ ሓዝ። ኣይሕዝን። ኣፍካ ሓዝ ይብለካ ኣለኹ። ሎቕመጽመጽ ግደፎ። ሎቕማጽ። ደድሕሪ ጀልብላ ከስዕመካ እየ። ግዜኻ ጥራሕ ተጸበ፣ እዛ እዚኣ ዘለኻ። ደድሕሪ ጀልብላ ከዳጉነካ እየ። ኣይኽፋእክዎምን፣ ኣይገበሩለይን፣ ኣይበልክዎምን፣ በጃኹም ግደፉኒ። ምጻእ ኣብ ሆላንድ እየ ዘለኹ፣ ወዲ እዛ በጥባጥ። ኣነ ካብ ልምክሐሎም ሓደ መልክዕ እዩ። ሓንቲ ቆልዓ ፊቕ ኢላ እየ ሪኣ። ኣነ ለኹርዓት ፈጨጭ፣ ምኽንያቱ እዚ መልክዕ እዚ ሕደጎ፣ ሎምማ ኲናት ለሕለፈ መልክዕ እዩ እዚ። ጦርነት ለሕለፈ እዩ። 3 ዓመት እዩ። ቅድሚኡ እኮ ብስሩ ቀሻፍቲ ተባዳሊ። ሓለፈ እዩ ነይሩ። ካብኡ ናበይ ከ ትርእያ ጓል ሃፍታም ምዃና ለረጋጊጸ፣ እንድያም ትግራዋይ ኣቦኣ። ከሳቕያ እኒአኒ ኢለ ክልተ መዓልቲ ብኡ ይሓልፍ ትበኪ፣ ሳልሳይ ግን ግፍዕ ከይኮነኒ። ፈሪሕኻ? ንዓ እተይ ኢላትኒ፣ ላፍቲ ገዛ ኣቦኣ የለዊ፣ ሰራሕተኛ የለ፣ በይና እያ። እትው ይብለኹ፣ ሰው ዝኒኦ ጓሓፍ እያ እንደ ተብፅሐልና። ሰላማት ኣሕዋት፣ እዚ ቲክቶክ ትሪእዎ ዘለኹም ጉዳይ ናብ ዝበኣሰ እዩ ዝኸይድ ዘሎ ማለት እዩ። ሓደ ነገር ክነግረኩም፣ ሰብ ብዘርኦ እዩ ዝዓጽድ ማለት እዩ። እቲ ደሕዝነካ ነገር ግን፣ እቲ ካብ ኩሉ ናጻ ብሰላም ዝነብር ዝነበረ ዜጋ ንሱ ክህሰ ከሎ ወይ ድማ ብሰንኮም ንሶም ዝጸየቑሎም ንሱ ኣብ ልዕሊኡ ዝኾነ ክወርድ ከሎ የሕዝነካ ማለት እዩ። እምበር ትማል ትማሊ ብኣውራጃ ግደፉ ኢልና ክንዛረብ ከለና ንሕና ከምዚ፣ ንሕና ከምዚ፣ ንሕና ከምዚ፣ በቃ እዚ ደየለ ፈኸራታት እንታይ ከም ዝወልድ ስለ ዝርዳእና ዝነበረ እዩ ማለት እዩ። ውዒሉ ሓዲሩ ኸዓ እዚኣ ንሪኣ ዘለና ኣብ ኡጋንዳ ተጋጥም ኣላ ማለት እዩ። ዘሕዝነካ ነገር ግን፣ ዓዲ ሰራየ ከምዚ ኣናብስ ተላዒልና፣ ዓዲ ኣኮለ ጉዛይ ከምዚ ኣናብስ ተላዒልና ገለ እዮም ሸር እዮም ዝብልዎ ዘለዉ ቲክቶክ ማለት እዩ። ኣብ መን ኢኻ ኣንበሳ ክትከውን? ኣብ መን ኢኻ ኣናብስ ክትከውን? ንዓለም ጸጥ ክነብላ ኢና ትብሉ? እንታይ ንዓለም ጸጥ ክትብሉ? ትማሊ ኮንኩም ካብ ኣዲስ ኣበባ ሃዲምኩም፣ ፖሊስ ናይ ኣዲስ ኣበባ ኣፍሪሕምኹም ንኡጋንዳ መጺኹም። ጸጥ ተብሉ ተትኾኑስ ስለምንታይ ንዖም ጸጥ ኣይተብልዎ? ኣብ ሓውኹም ክትወጽዑ ከለኹም ኢኹም እታ ጸጥ ትረኣየኩም? ኣብ ነንሕድሕድኩም ክትቃተሉ ከለኹም፣ ኣብ ሸውዓይ ኣናብስ ምዃንኩም ዝርዳእኩም፣ ካልእ ወዲ ዜጋ መጺኡ ክሳረጠኩም ከሎ ግን ዋኺራ ኮንኩም ትስምዑ ማለት እዩ። ኣብ ሓውኻ ግን ኣንበሳ ትኸውን። ግደፉ፣ እዚ እውን ግደፉ፣ ግደፉ። ሕጂ፣ ተሃሪምኩም ከምዚ ተሓኻኺምኩም እዩ ዘሎ። ጽባሕ ንግሆ ካብዚ ድኸፍእ ክመጽእ እዩ፣ ሞት ሒዙ ክመጽእ እዩ ማለት እዩ። እዚ ኸኣ እቲኦም ዓበይቲ ዝዘርእዎ፣ ሕጂ እቲኦም መንእሰያት ይሓፍስዎ ኣለዉ ማለት እዩ። እቲ ዘሕዝነካ ነገር፣ ኣብ ኤውሮጳ ኮይኖም ብሓንሳእ ሻሂ እናሰተዩ፣ ብሓንሳእ እናሰርሑ፣ ነቲ ኣብ ኣፍሪቃ ውሕስነት ዘይብሉ ኣብ ሓደጋ ይእትውዎ ኣለዉ ማለት እዩ። እዚ ጉዳይ እዚ ናብ ዝለዓለ ደረጃ ከይበጽሐ ከሎ፣ እቲኦም ዓበይቲ፣ እቲኦም ዓበይቲ በቃ በዚ በውራጃውነት ኣብዚ ኤውሮጳ ሕሙማት፣ ነዚኦም ሰባት ክተድሕኑ ተዛረቡ፣ ኣቋርጽዎ በልዎ። ግደፉ፣ ጽባሕ ንግሆ ካልእ ሒዞም ክመጹ እዮም። ኣብ ሞት ናብ ገለን ከይተበጽሐ ከሎ ብሰላም ኣንብርዎም። ብፍላይ እቲኦም ኣብ ኩሉ ናጻ ዘለዉ ሕብረተሰብ በቃ ካብ ፖለቲካ ወፂኦም ህይወቶም ናብርኦም ዘመሓድሩ ዘለዉ ንዕኦም ግን ግዳይ ትገብርዎም ኣለኹም ማለት እዩ። በዚ ዘጋጥም ዘሎ ብጣዕሚ የሕዝነካ ማለት እዩ። ከም ኤርትራ ኮንካ ክትሪኦ ከለኻ መንእሰያት፣ መንእሰያት፣ ዋ፣ ኣነ እንድዒ ቃላት ስኢነ ማለት እዩ። ብእውነት ቃላት ስኢነ። ብዝኾነ ደሓን ኣምላኽ ባዕሉ ኢዱ የንብረልና እምበር፣ እንተ ናትና ተግባር ግን ትማል ዝዘረኣናያ 24 ሰዓት በውራጃ ግደፉ ክንብል፣ 2 ዓመት ሙሉእ ንሕና ሃገርና ክንብል፣ ከምዚ ዓድና ደይንፈልጥ ወይ ንዓድና ንጸልእ መስለኩም ማለት እዩ። ብምሒር ኣነ፣ ኣነ፣ ኣነ ከምዚ፣ ወዲ ከምዚ ምባል ናበይ ከም ዝወስድ ስለ ንፈልጥ ኢና ማለት እዩ። ሓንቲ ፋሚሊ ተላትካ፣ በቃ በታ ፋሚሊኻ ጽዋዕ፣ ተወዲኣ። ንሕና ኸኣ ብሃገርና ጥራይ ክንጽዋዕ እዩ ዘምሕለልና ነይሩ። ካብኡ ወጻኢ ግን ዓዲ ከምዚ ከምዚ፣ ዓዲ ከምዚ ከምዚ፣ ዓዲ ከምዚ ከምዚ፣ ሽዑ ናብዚ ማለት እዩ። ናበይ መጽእ? ናብዚ ዘለኹሞ። ሕጂ እውን ክምብል በል ኣይትኸዓውን ኣሕዋት፣ ግደፉ። እዚ ትኸድዎ ዘለኹም ኣካይዳ ካልእ ሒዙልኩም ከይመጸ ተቋረጽኩሞ ይሓይሽ ይብል ማለት እዩ። ኣነ ሰሰናዩ። Hapana, tukasule muno, tukasule muli. Why are you fighting? Me no. This is Uganda, okay? Enter. ሰፈይ! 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 ናይ ሎማዓንቲ ቪድዮታትና እዚአን ይመስላ ነይረን። እቲ ቻናል ተፈቲኹሞ ሳብስክራይብ ምግበሩ። እስካብ ዝወዳእኹም ሰባት ድማ thank you guys፣ ብጣዕሚ እየ ዘኽብረኩም፣ ፈትየኩም። ሳብስክራይብ፣ ላይክ ምግባርኩም ኣይትረስዑ። እስከ ቀጻሊ ቪድዮ ንራኸብ። Peace out.